ኣሕዋት፣ እዚ ናይ ኣዶናይ ጉዳይ ግን እንታይ እዩ? ሃመይ ነገሩ? ኣነ ምንም ክርደየኒ ኣይከኣለ። ዘመናዊ ውቃጦ ወይ ድማ ታቱ ትንቀሱ ሰባት ናይ ሰብ ሬሳ ናብ ሰውነትኩም እናቐበርኩም ከም ዘለኹም ክትፈልጡ ይግባእ። ከመይ ይስራሕ ክነግረኩም። ናይ ታቱ እዚኣ ማዛ ሓዳሽ ሕማም ድያ? ሓያል ሕማም እያ። ስለዚ ካብ ሰውነቱ ክንቅንሰሉ ስለ ዝኸወዶ። ደሕና ነው። ደሕና ነው። ኣዎ። ድምፂ ኣወዳት እዩ መሰልና ይከበረልና ነወዳት መሰልና ይከበረልና። ሰላም ሰላም፣ ሃመይ እኒአኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ? ንሎሚ መዓልቲ እውን ሃም ዝተለመደ ዘምህሩን ዘዘናግዑ ፕሮግራማት ሒዝና መፂና እኒና። ነዚ ቻናል እዚ ሓደሽቲ ዝኾንኩም ላይክ፣ ሳብስክራይብ ምግባር ኣይትረስዑ። ሰናይ ምክትታል ይኹነልኩም። እሺ። ኣምሓርኛ እኮ እዩ። ኣምሓርኛ እኮ እዩ። ዋይ፣ ዋይ። ኣምሓርኛ እኮ ናይ ኣምሓርኛ እዩ። ሄሎ፣ ሄሎ፣ ኸዚ። ሄሎ። ኣብየት። መስገን ነው። ደሕና እየ። ደሕና ነው። ደሕና ነው። ኣዎ። መቼን ግን መን ኢኹም? መን ኢኹም እያ? ኣማርኛ ለመድሽ እንዴ? ኣዎ። ኣዎ፣ ልዩ፣ ኣዎ። ኣዎ። ኣዎ፣ ለመድኩ። ትላለ። የት ነው ያለሽው? ቦሌ። ቦሌ ነኝ ወይ? ቦሌ። ቦሌ፣ ቦሌ። ችግር የብሉ፣ ቦሌ ወልዮ። ማህመ ገይርማ ወይ? የኾነ እኮ ኣጫውተክ እኮ ደልዩ። ቦሌ ወልዮ። ወይ፣ ኣውይ፣ እንዳ ኾነ እሞ፣ ተምሕርኛ ቆይ። ኣንቲ ገብረ ህይወት እኮ ይጫወተክላ። የሱይ ባይ። እሱ እዮ። የሱይ። ናማነይ። ዋ። ብስሩ ብሓቂ ዶ ተዛረቡኒ? ኣምሓራይ ዲኹም ትግራዋይ? ዋ። ኣምሓርኛማ ኣነ ኣበየኒ እኳ እዩ ኮይኑ መምለሲኡ። ለምን? ዋይ። ለምን? ለምንታይ እያ ገብረ ህይወት? ኣነስ ማርያም እሞ ሃመ ገይረሞ። ዋ። ድሱ። መናገር ኣለብሽ ያ ስምዕያ። ስምዕያ ዋ። ኣደይ። ኣይ፣ ኣደይ። ኧረ መሓረኒ። ውዲታይ ተግንየሉ፣ ተግንየሉ። ኣምሓራ እዩ መስለኒ ኣለኮ። ፍራንክ ገይሮመን። ኣይ፣ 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 ታዕዲል፣ ደሕና። ኣበይ መን ኢኺ? ንዋይ፣ እኒኹም ኣዲስ ኣበባ? ኣዲስ ኣበባ በቃ ተመቺኪ ኣዲስ ኣበባ ዶ? ተመቺኒ ብጣዕሚ። ተመቺኒ ብጣዕሚ። ካብ ሓደ ገዛ ናብ ሓደ ገዛ እኸድ ኣለኹ። መቺኒ ሽርሽር እየ እኒኦኹ እምበይ ስኡልካ። ምሽርሻር ብመኪና። እኮ ብጣዕሚ በቃ ይመችህ በቃ። መቺኒ ካብ ሓደ ገዛ ናብ ሓደ ገዛ ብመኪና፣ ካብ ሓደ ገዛ ናብ ሓደ ገዛ ብመኪና። ብጣዕሚ። ኣነ ግን እዛ ዓዲ እዚኣ ፈታዊ ኣይትፈቱ። ከመይ ዝበልካ ኣመሓዳሪ ትመርሕ ዝነበርካስ፣ በቃ ናብ ሲቪል ወሪድካ፣ በቃ ተራ ኮንካ፣ ማዕረ ኮይንና። ዘኽብረኒ ነበረ ሰብ፣ ኣቢለይ ድፍእ ዝብል ነበረ፣ ሕዚ እንትፍ ኢሉለይ ይሓልፍ ኣሎ። እንትፍ እንትፍ ኢሉካ ሰብ። ኣነስ ሕዚ ጽባሕ ደ ብቕንዕኛ ስለ ዝሰርሕ ዘለኹስ፣ ስልጣን ዶ ይወስኹኒ፣ የውዕውዩኒ ዶ ይብል ነይረ። ኣነስ ንማዕተበይ ዝሰርሕ ነይረ፣ ነዛ ማዕተበይ ብቕንዕኛ ዝሰርሕ ነይረ። ብምንታይ ምኽንያት እዮም ወሪዶምኒ? ዋይ፣ ዋይ። ኣይሰረካን እያ። እ? ሰራቒ ዝሙገሰላ፣ ዘይሰርቕ ዝወርደላ ትግራይ። ኣየሕዝን እዩ? በቃ፣ እታ መልሲ ሓጻር እያ። እ? በቃ፣ ኮይንዋ ድዩ? እንድሕር ለይሰረቐስ ለይዕበ ኣብ ትግራይ? ቡይ፣ በስመ ኣብ። እሺ፣ ኣያ ምሩፅ ሰበይቶም ክሒዶም። ሻለ። እንታይ ዓይነት ኣካይዳ እዩ ግን? ያ? ሆው፣ ጽንጽያ ድንዮ? ከሰማዩ። ኦረ፣ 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 ኦረ። ክንዋረድ። ዋይ። ምሩፅ! ኣቶ ምሩፅ! What's up, mother? ሓንጎልኩም ዋይ፣ ምሩፅ ኢኹም ዲኹም ንስኹም? ምሩፅ፣ ምሩፅ፣ ምሩፅ መን እዩ? ምሩፅ! ውይ። ኣቲ ምሩፅ ምሕረት እኮ እየ ኣነ። ምሕረት መን እያ? ምሕረት እታ ሰበይትኹም። ሰበይቲ የብለይ ኣነ። ምሩፅ ዕረፉ። ኣነ ምሩፅ ይኾንኩ። እንደ ምስ በልና ክንዶ ባዕልክን ኩስ ኩስ ማለት ጀሚርክን ጓላት የለይ። ዋይ ምሕረት ተዋሪደ። ኣቱም ሳይ ዕረፍታ ኢኹም ትኾኑ ኣለኹም ዶ? ዋይ ኣነ ምሩፅ ይኾንኩ ኢለክ እየ በቃ ወዲና። ዋ ምሩፅ። እኪ። ዋይ። ባይ። ነገር ኣመል ይቐሪ። ክቡራት ተኸታተልትና፣ ሎማዓንቲ ድማ ጓላት ካብ ስዑዲ ንዓደን ክምለሳ ተለዋ ዝመስል ስሞን ንኽደ እስቲ። እሺ። ገሬ ተጠለመኒ፣ ገረቻ ኣለ የለኒ። በቃ፣ ዛልፈራሕኽዋ። ጸዋሪ ልበይ ዋላ ይጠለም። ታኸኒ ከማራጭ። ዘይረ ዘይረ ንዓደይ ከም ልምለስ ይፈልጥ ነይረ። እወዳ። ኖርማሊ ግን የጥዓመኒ። ኣብዚ እውን ከምኡ እዩ ዘሎ፣ ቤቢ። ዋንኡ ጥዒና ጥራሕ እየ መጽያ። ኣይ፣ ቁጩ። ገዛ ስርሐለይ ኢለዮ ኣርባዕተ ብኣርባዕተ ኣጽኒሑለይ። ኣነ ሓውዛ ቀያሕ ዶ። ብሕሉፈይ ይጭነቕ ይቐባጽ እየ፣ ግን የኸኣልኹ። ሞባይል ቀባጽ እየ፣ ግን የኸኣልኹ። እንታይ ዓይነት ስም እዚ? ሳምሰንግ ቻርጀረይ ና ፋንተም። ዶ ኢና ለይተረዳዳእና። ማዳም ተናዓቐትኒ ደዋይ ተኸብረኒ። መጨረሽኡ ኢሞ ይጸላእየ፣ ጠፊእኒ ድዩ ኣነ ሃንሳ? ከምኡ ድዩ ዝኸውን ዘሎ? እሺ ደቂ ዓበይቲ፣ ኣብዚ እኒዋ ደቂ ኣንስትዮ ኣሕዋትና ድማ ፍትሒ ንደቂ ተባዕትዮ፣ ደቂ ተባዕትዮ ተበዲሎም እዮም ይብለዋ። ቪድዮ እዚ ርኢናዮ ንመለስ። ፍትሒ ለወዳት፣ ፍትሒ ለወዳት። ወይለይ፣ እዋ። ኣወዳት ግን ዝከፍለኹም እንታይ እዩ? እንታይ ተገንዩ? ንሕና ደስ ለለን፣ መኪና ለለዎ ድየ ልፈቱ፣ ህምዚ ለዎ፣ እዋ። ፎቕ ለለዎ እየ ልፈቱ። ኣነ እስኹም ግን ስኩ ኣለኹም። እስኹም ለካ ሎማዓንቲ ጀሚርኩም ብስናፕቻት ትልዓል ጓል ኤንደሊ። ኣርቲፊሻል ቻፓ ኣጥቢቓ ዝትል ጓል ኤንደሊ። ሁማን ሄር ትጥቀም ኤንደሊ፣ ፊልተር ትጥቀም ኤንደሊ ወሉ እስኹም ላ። እዚ ድምፂ ኣወዳት እዩ። መሰልና ይከበረልና ነወዳት፣ መሰልና ይከበረልና። እ? መሰልና ይከበረልና። ደቂ ተባዕትዮ ድየን? እ? ሓቀን እየን ግን ብሓደ ገጽ ጽቡቕ ወዲ መኪና ለለዎ ሃፍታም እየ ዝደሊ ምናምን ይበሃል። ብኻልእ እንደገና ናይ ባዕልኻ ማለት እዩ። ለይመዓኮርካ መዓኮር ተጥብቕ። ለይመልክዕካ መልክዕካ ትሕዝ። ንሕና ለስ ኣይንደሊ ማለት ትኽእሉ ኢኹም ደቂ ተባዕትዮ ኣሕዋተይ። ስማዕ እንዶ፣ ብስሩ ከመይ እዩ ዝገብረካ ዘሎ? ኣታ ፋዘር፣ ነብሰይ እኮ እዩ ርዝን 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 ዝብለኒ ኣሎ። ኢለካ እኮ እየ፣ ሓመድ እዩ ዝጫወት እናበልኩኻስ ሓመድ እናተጫወትካ። ዋይ። ፋዘርማ፣ ክልተ መዓልቲ እኮ እየ ሓመድ ተጫዊተ፣ ተጫወትካ እውን እየ። ዝሓሻ ዘኪር ማ። እስኪ። ሎማዓንቲ ናይ ዋርድያ ጸብጻብ እዩ። እንታይ ኣምጺእኩም ናብዚ? ዋይ ዋይ። እቲ ቆልዓ ሓይሞ ክንሕክሞ፣ ወይለከ ሕክምና ኣይኮነን እዩ። መን ድዩ ሽሙ? ክፍሎም። ክፍሎም መን? ኣብርሃ። ኣብርሃ። ኣብርሃ፣ እሺ። ክፍሎም ኣብርሃ እንታይ ይስምዖ? ነብሱማ ረዚንዎ፣ ሓፍ ኣይብልን፣ በቃ ነብሱ ከዊድዎ። ካብኡ ሙቐት እኒኦ ረስኒ። ርስነት እውን እኒኦዎ ማለት እዩ። ሓያል ረስኒ እኒኦ። ማት ኮይና ኣብዚ ኣይከፍክን። ትሕዞ? እሺ። ወደይ ኣብዚ ዲኻ ጽሕፈት ትሰርሕ? ክንደይ እኖ ይረስን ትገጹ? ረሲን። ኣይ ዋይ። ዝያዳ፣ ሰውነቱ እውን ይኸብዶ ኢልካኒ። እወ፣ ይኸብዶ። ይኸብዶ እዩ። ይኸብዶ። እዚኣ ማ ዝሓዳሽ ሕማም እንድያ። ሓያል ሕማም እያ። ስለዚ ካብ ሰውነቱ ክንቅንሰሉ ስለ ዝኸበዶ። እንታይ ክትገብር ትቕንሰሉ? ናለም ሕክምና። እ? ዋ። ስጋ። God have mercy. እንታይ ትገብር ኣለኻ? እንታይ ድዩ? ዋርድያ እኮ እዩ። ዋርድያ? ወይ፣ ኣያ። ሓቁ እምቤታይ፣ ክሓርዱ እምቤታይ ዋርድያ ማታይ። ገዛኢ ዝፈልጠኒ መስለኒማ፣ ፍር ኢሉማ ተሓቂፉኒ። እሺ። ስማ፣ ብዓይንኹም ገሩ ሰርቆም። እ? ዋ። ዋ። እንትን እኮ እዩ፣ ኣብ ገዛኢ ዝፈልጠኒ መስለኒማ፣ ፍር ኢሉማ ተሓቂፉኒ። ፍር ኢሉ ተሰቒሉኩም፣ እ? ኣኮይ ዶ ኣቦ ኢሉ ተሓቒፉኩም ግን? እዚኣ ትመለሰልና። ሓሊፉላ ገዛ ደጊም። ሓሊፉላ። እሺ፣ ኣቦ ሎሚ። ንዕስቲ ህልና ጓለይ። ኣቤት ባቢ። ጽቡቕ ኣለኺ። ቅልዕልዕ። ፍንጭሕጭሕ ኢልካ ክትከድ ከለኻ። ዋ። ፍንጭሕጭሕ። እዚኣ ሒዝካ ክትከድ እንዲኺ። እዚኦም ሳቦ፣ እ? እንታይ ገይሮማ ቅልዕልዕ ኢላ ተገላሊጻ ትኽእል፣ እንታይ ገይራ? ዳመን ክብሉ ከለዉ፣ እዛ ቸኮለ፣ ሸባይ። ፎቓ እቶም ሰባት ቅርብርብ ክብሉኺ እዮም። እ? ካብኡ ግን ሽርሽር በሊ ኢኺ። እ? ቅልዕልዕ ዋ። በሊ። እግረይ? እ? ዋ፣ እንታይ ደኣ? ተተመርዓኺ ኸኣ? ተተመርዓኺ? ዋ፣ ኣነ እኮ ይምርዖ እየ። ኣዳ እንዶ ኮይንኪ ዘይትምርዓዊ? ኩለን መሓዙትኪ እናተመርዓዊ ተኾንኪ ዘይትምርዓዊ? ባዕሎም ከም፣ በቃ፣ እዚግስ ብለይ ሽማግለ ባዕልኻ ጓልኻ ምሃብ ማለት እዩ። ኣረ እዚኦም ሽምጉል ባዕሎም እዮም ቀሪቦም እኒው። ተመርዒ እሞ እንታይ ረኺበ? ኣዳ ከፊእወን። ንመቕደስ ስና ኣርጊፍዋ፣ ንራህዋ ሕቖይ ኣሴርዋ፣ ነታ ብርሀት ድማ እግራ ኣሴርዋ። ሰኣነ እንታይ ኢለ ዝምርዐዎ? ኣቦይ ምርዐውኒ እያ። ትናትከ ይዋቕዓን። ኖ፣ ኖ፣ ኣቦይ፣ ኣነ ምሳኻ ይሕሸኒ ይምርዖኒ እየ። ምሳይ ተጸኒሕኺ ዝኣነስ ኣምጽእ። ሰዳ ውሰዳ። ከምዚ ዓይነት ወላዲ ግን እኒኦ? ንደቁስ ትኽድ ተመርዐ። ቀስ ቀስ በሉ ባዕሎም ከይትቐትልዋ ጓልኹም። እዛ መልእኽቲ እዚኣ ታቶ ንትውቅጡ ሰባትን ታቶ ንትውቀጡን ሰባትን ንኹልኹም ትምልከት እያ። እዛ ቪድዮ እዚኣ ሰምዕናያ ንመለስ። ዘመናዊ ውቃጦ ወይ ድማ ታቶ ትንቀሱ ሰባት ናይ ሰብ ሬሳ ናብ ሰውነትኩም እናቐበርኩም ከም ዘለኹም ክትፈልጡ ይግባእ። ከመይ ይስራሕ ክነግረኩም። ናይ ታቱ ቀለም ፈለማ ሬሳ ይቃጸል እሞ እቲ ሕሩጩ ናብ ላቦራቶሪ ይኣቱ። ኣብ ላቦራቶሪ ኣትዮም ድማ እቶም ዓበይቲ ፓርቲኩላት ምስቶም ኣናእሽቲ ፓርቲኩላት ክፍለ ይግበር። ብድሕሪ እዚ እቲ ዝተፈለየ ክፋል ብ2800 መጠን ሙቐት ክመውቕ ይግበር። እዚ ዝኾነሉ መስርሕ ድማ ናብ ጽሩይ ካርቦን ንኽቕየር እዩ። ኣብቲ ዝተጻረየ ካርቦን እውን ብዝበለጸ ዝደቐቑ ካርቦናት ንምፍላይ ብዝለዓለ ፍጥነት ክሽክርከር ይግበር። ብድሕሪ እዚ ዘሎ ኣዝዩ ዝተጻረየ ካርቦን እዩ እምበኣር ንውቃጦ ወይ ድማ ታቱ ዝኸውን። ስለዚ ታቱ ትውቀጡ ሰባት ሬሳ ወዲ ሰብ ናብ ሰውነትኩም ተቐብሩ ከም ዘለኹም ክትፈልጡ ይግባእ። ዘበናውነት ነብስኻ ምጥፋእ ኣይኮነን። መጽሓፍ ቅዱስ ከምዚ ይብል። ኣብ ኦሪት ዘሌዋውያን ምዕራፍ 19 ቁጽሪ 28 ኢና ንረኽቦም። ብዛዕባ ምዉት ኣብ ውሽጥኹም ቅርጺ ኣይትግበሩ፣ ጽሕፈት ማህተም ድማ ኣባኻትኩም ኣይትግበሩ፣ ኣነ እግዚኣብሄር እየ ይብል። ጥበበኛም ነፍሱ ብጥበብ ዝመርሕ እዩ እሞ፣ ሰሰናዩ ንኹላህና ይኹን። ኣሜን። ያው ከምዚ ሓውና ለሎ እዩ። ታቶሲ ካብ ኣስከሬን እዩ ዝስራሕ ልብለና ኣሎ። ኣቱም ታቶ ትውቀጡ ሰባትን ታቶ ትውቅጡ ሰባትን እዛ ቪድዮ እዚኣ ሓቂ ድያ የኾነቲ ባዕልኩም ኣጻርይዎ። ግን ብልኾነ ሓበሬታ ዝሁና እኒኦ፣ ኣጻርዩ ማለት እዩ። ኣሕዋት፣ እዚ ናይ ኣዶናይ ጉዳይ ግን እንታይ እዩ? ሃመይ ነገሩ? ኣነ ምንም ክርደየኒ ኣይከኣለ። እንታይ ዓይነት ልቦና እዩ? እንታይ ዓይነት ኣተሓሳስባ ይዓድልዎ ቆልዓ እዚ? ሃመይ ዝበለ ትዕድልቲ እዚ? በእውነት ምንም በቃ ካልእስ ክበሃል ነገር ኣይኽእል እዩ። ልገብሮ ልግባረ ግን ምን በቃ ፍልይ ዝበለ። በቃ ሃምዚ ኢየሱስ ክርስቶስ ላብዚ ዓለም ዝመጽኡስ ሰባት ከድሕን ከሎ ልገብሮ ለሎ እዩ ኣነ ሃም ልመስለን ኣሎ ማለት እዩ። ሃምዚ ብታሪኽ ንሪኦስ ሃም ይመስለን ኣሎ። ብዚ ሎሚ ግዜስ ንሓደ ሰብ እንካ ንክራይ ገዛኻ 40,000፣ ጸጊምካ ድዩ እንካ መኪና፣ ሃምዚ ከዲልካ እንካ። ዋ። ታይ ኢሉ ኾኑ ኣሎ ኣነ ለይተረድአ ነገርስ ታይ እዩ እኒኦ? ታይ ኢሉ ገብሮ ኣሎ ቆልዓ እዚ? ኣነ ብእውነት ብህይወት እናሃለኹ ሃምዚ ቆልዓ እዚ ለመስግኖ ሰብ የለይ ማለት እዩ። ማንም ናይ ሃይማኖት ይምጻእ፣ ሃፍታም ይምጻእ፣ ምንም ልኾነ፣ ዋላ ቤተሰብካ ይኹን ማለት እዩ። ሃምዚ ልብል ልቦናስ ኣበይ ይህግነ? ብነጻ። እሞ ድማ መንእሰይ ኮይኑ። ብጣዕሚ ልኸብድ እኮ። እስኪ እዚ ቪድዮ እስኪ ረእይዎ። ናይ ገዛ ክራይ ክንደይ? የቤት ኪራይ ስንት ነው? 3,000 ብወርሒ? እሺ፣ 3,000 ነው፣ 3,000 ብር ነው በወር። ይኸው እንኪ ናይ ዓመት ይኸፍለልኩ ዶ ይኾን እዚ? የአንድ ዓመት ቤት ኪራይ እንኪ። ዋይ ማርያም፣ ሃም ትሪእዎ ኣለኹም። መን እዩ ብሎምሲ፣ መን እዩ ንሓደ ሰብ ጸጊምዎስ እንከም 40,000 ንዓመት ክራይ ገዛኻስ ክፈሎ ኢሉ ልህብ ሰብሲ መን እዩ? ኣበይ ዶ እኒኤ? ብእውነት፣ ብእውነት በቃ ማለት ሰብሲ ብህይወት ናሃለየ ክምስገን እዩ ዘለዎ። ብህይወት ናሃለየ ካብዞም ክምስገኑ ዝግብኦም ሰባት ሓደ ኣዶናይ እዩ። ኣዶናይ ማርያምን እግዚኣብሔር ልባረኮ ሰብ እዩ። ሻዶ ባትሪ፣ thank you so much፣ እናመሰግናለን። ይኸው የዓመት ቤት ኪራይ እየከፈልን ነው። እንኪ የኔ እናት 40,000 ይዙ፣ እሺ? 40,000 ንዓመት ምናምን ይኾነኪ። ዛም ቤት ዋኸ ይረካብሽ? 800 ምሽ ይረካ? ኖ፣ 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 ኖ። እሺ፣ እሺ። ዋ። እሺ፣ ችግር የለም፣ ችግር የለም። ሟ፣ ቻው። እሺ፣ በቃ፣ በቃ። ኣሜን፣ ኣሜን። አንዴ፣ አንዴ። ኣሜን፣ ኣሜን። ዝኸበርኩም ተኸታተልትና፣ ናይ ሎሚ መዓልቲ ዝነበረና ፕሮግራም ሃም ዝተኸታተልናዮ ይመስል ነይሩ። ንቐጻሊ ብለምህርን ዘዘናግዕን ፕሮግራማት ክሳብ ንመጽእ ሰላም፣ ደሕና ኩኑለይ።